إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا، من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، السلام عليكم ورحمة الله وبركاته. إن شاء الله نايلو مدرسنا حديث مبل عشرين أربعة كاب حديث الأربعين النووية خوني. يقول هذا الحديث عن أبي ذر الغفاري رضي الله عنه عن النبي صلى الله عليه وسلم فيما يرويه عن ربه عز وجل أنه قال: يا عبادي، إني حرمت الظلم على نفسي وجعلته بينكم محرما فلا تظالموا. يا عبادي، كلكم ضال إلا من هديته فاستهدوني أهدكم. يا عبادي، كلكم جائع إلا من أطعمته فاستطعموني أطعمكم. يا عبادي، كلكم عار إلا من كسوته فاستكسوني أكسكم. يا عبادي، إنكم تخطئون بالليل والنهار وأنا أغفر الذنوب جميعا فاستغفروني أغفر لكم. يا عبادي، إنكم لن تبلغوا ضري فتضروني ولن تبلغوا نفعي فتنفعوني. يا عبادي، لو أن أولكم وآخركم وإنسكم وجنكم كانوا على أتقى قلب رجل واحد منكم ما زاد ذلك في ملكي شيئا. يا عبادي، لو أن أولكم وآخركم وإنسكم وجنكم كانوا على أفجر قلب رجل واحد منكم ما نقص ذلك من ملكي شيئا. يا عبادي، لو أن أولكم وآخركم وإنسكم وجنكم قاموا في صعيد واحد فسألوني فأعطيت كل إنسان مسألته ما نقص ذلك مما عندي إلا كما ينقص المخيط إذا أدخل البحر. يا عبادي، إنما هي أعمالكم أحصيها لكم فمن أحصيها لكم ثم أوفيكم إياها فمن وجد خيرا فليحمد الله ومن وجد غير ذلك فلا يلومن إلا نفسه. إذا حديث زي حديث قدسي بهل حديث قدسي انتهي مالتكم مخان إن شاء الله تنتوصينا جن مجمريا أبتي سفيح تنتنا خي أتنا خلنا نزي حديث زي بحسر زبالة تنتنا ክንገልፆ ወይ ከዓ ትርጉሙ ኣብኡ ከሎ ብቐጥታ ሓፂር ትርጉም ምእንቲ ጌርና ክንህቦ ነቢ صለ ላሁ ለ ወሰለም ይብሉ ኣላ ስብሓነ ወተዓላ ከምዚ ኢሉ፣ ኦ ባሮተይ፣ ኣነ ንዓመፅ ንነፍሰይ ሓሪመዮ እየ፣ ንዓኹም እውን ሓራም ገይረዮ እየ። ስለዚ ኣይትተዓማመፁ። ኦ ባሮተይ፣ ኩልኹም ጥፉኣት ኢኹም፣ ብጀካቲ ኣነ
ዝመርሖ ኣነ ዝሕብሮ ስለዚ ሓበሬታን ህዳያን ካባይ ሕተቱ ኣነ ድማኒ ክሕብረኩም እየ። ኦ ባሮተይ ኩልኹም ጡብያት ኢኹም ብጀካተ ኣነ ዝዕንግሎ ስለዚ ትበልዕዎ ካባይ ሕተቱ ኣነ እውን ክዕንግለኩም ክብልዓኩም እየ። ኦ ባሮተይ ኩልኹም ዕሩቓት ኢኹም ብጀካተ ኣነ ዝኸድኖ ተዘይኮይኑ ስለዚ ክዳን ካባይ ሕተቱ ክኸድነኩም። ኦ ባሮተይ ብርግፅ ንስኹም ብለይትን መዓልትን ትጋገዩ ኢኹም ኣነ ድማ ንኹሉ ዘንብታት ይምሕር እየ። ስለዚ ምሕረት ካባይ ሕተቱ ኣነ ክምሕረኩም። ኦ ባሮተይ ንስኹም ፈፂምኩም ንዓይ ክትጐድኡ ኣይትኽእሉን ኢኹም ከምኡ ውን ንዓይ ክትጠቕሙ ኣይትኽእሉን ኢኹም። ኦባሮተይ እቶም ቀዳሞትኩምን እቶም ናይ መጨረሽታኹምን ኣጋንንትኹምን ደቂ ሰባትኩምን ኩልኹም ከም ሓደ ዝበለፀ ፍራህ ረቢ ኮንኩም ነርኩም እንተትኾኑ ንዓይ እትውስኽዎ ኣብ መልከይ ኣብ ንግስነተይ የለን። ኦ ባሮተይ እቶም ቀዳሞትኩምን እቶም ናይ መጨረሽታኹምን ሰባትኩምን ኣጋንንትኹምን ኩልኹም ከምቲ ዝኸፍአን ዝበኣሰ ሰብኣይ ነርኩም እንተትኾኑ እዚ ድማ ንዓይ ኣብቲ ንግስነተይ ኣብቲ ምልከይ ምንም ኣየግድለለይን እዩ። ወባረተይ እቶም ቀዳሞትኩኹምን እቶም ናይ መጨረሽታኹምን ደቂ ሰብኩምን ኣጋኒንትኹምን ኩልኹም ኣብ ሓደ ቦታ ኮንኩም ነናትኩም ሕቶ ነናትኩም ጠለብ ነናትኩም ድልት ጠሪብኩም ሞኸዓ ኣነ ንኩልኹም ጠጠረብኩም ሂበኩም እዚ ኩሉ ዝሃብኩኹም ካፍቲ ምሳይ ዘሎ ወለ ሓንቲ ኣይመጉደለን ነይሩ። ጥራይ ከምታ መርፍእ ኣብ ባሕሪ ኣእቲኻያ ሒዛታት ትመፅእ እትወፅእ ክንዳኣ እንተዘይኮይኑ ካልእ ኣይመጉደለለይን ነይሩ። ኦ ባረተይ ኣነኮ እቲ ተግባራትኩም ጥራይ እየ ፅብፅብ ኣብ መጨረሻ ከዓ ኣኪበየ ፀኒሐ ይፈድየኩም ይህበኩም ሰናይ ኸይር ፅቡቕ ዝረኸበ ንጎይታ የመስግን ንኣላህ የመስግን። ካልእ እንተ ደኣ ፀኒሕዎ ግን ብጀካ ንነፍሱ ንኻልእ ኣይሕመ ይብለና ኣላህ ስብሓንሁ ወተዓላ ኣብዚ ሓዲስ እዚ። ስለዚ እዚ ሓዲስ እዚ ሓዲስ ቁድሲ ተባሂሉ ዝፍለጥ እዩ። ኣብዚ ሓዲስ እዚ ኣላህ ስብሓንሁ ወተዓላ ብዙሓት ቀንድታት ናይዚ እስልምና ናይ ዲን ልእስላም ከም መሰረታት ዝኾና ነጥብታት ኣላህ ስብሓንሁ ወተዓላ ጠቂስዎን ማለት እዩ። ኣብዚ ሓዲስ እዚ ዓመፅ ሓራም ከም ምዃኑ ግዴታ ፍትሒ ክቐውም ከም ዘለዎ እዚ ድማኒ እቲ ኣላ ስብሓን ወተዓላ ዝልእኮ ዝነበረ ሸርዕታት ሸርዒ ነቢና ሙሓመድ ሰለ ላሁ ዓለ ወሰለም ሕግታት ሒዝዎ ዝመፀ ኩሉ ፍትሒ ንምስፋን ከም ምዃኑ ዓመፅ ንምምጋድ ከም ምዃኑ ንሀ እዚ ሓዲስ እዚ እውን የርእየና ማለት እዩ። ከምኡ ውን እዚ ሓዲስ እዚ ሒዝዎ ዝመፀ እቲ
ህዳያ እቲ መንገዲ ሓጅ ክትሕዝር ኮንካ ብፍቓድ ኣላ ስብሓን ወተዓላ ትረኽቦኹም ምዃንካ ዱዓ ክትገብር ከም ዘለካ ኩሉ ነገራትካ ኩሉ ካብ ጎይታ ካብ ኣላ ስብሓን ወተዓላ ክትጠልቦ ከም ዘለካ እውን ዘርኢ ማለት እዩ። ምክንያቱ ዱዓ ንገዛእ ርእሱ ዒባዳ እዩ፣ ኣምልኾት እዩ። ዱዓ ክትገብር ከለኻ ንጎይታ ኣምልኾቱ ትህቦ ኣለኻ ማለት እዩ። ከምኡ ውን ኣብዚ ሓዲስ እዚ እንታይ ንርኢ ማለት እዩ? ኣላ ስብሓን ወተዓላ ፍፁም ሃብታም ከም ምዃኑ ፍፁም ዝኾነ ይኹን እውን ክንክየሉ ከም ዘይንኽእል ካብ ኩሉ ጉድለታት ሙሉእ ከም ምዃኑ ኣላ ስብሓን ወተዓላ ሙሉእ ዘይጉድል ከም ምዃኑ እነሀ እዚ ነገር እዚ እውን ኣብዚ ሓዲስ እዚ ርኢና ማለት እዩ። ኣብ ርእሲኡ እውን ካልእ ዓይነት ናይ ስነ ስርዓታት ዝሓዘ ነጥብታት ኣብዚ ሓዲስ እዚ ተጠቒሱ። ከምቲ ዝብልናዮ ኣቐዲምና እዚ ሓዲስ እዚ ሓዲስ ቁድሲ እዩ ኢልና ሓዲስ ቁድሲ ይስሜ። ካልእ ኣስማት እውን ኣለዎ፣ ሓዲስ ኢላሂ፣ ሓዲስ ረባኒ ይበሃል። ሓዲስ ቁድሲ ክበሃል እንከሎ ከም መለለይናቱ እነቢ صለ ላሁ ለ ወሰለም ዝጠቐስዎ ኮይኑ እንታይ እዩ ዝብል ማለት እዩ ክመፅእ እንከሉ ፍቲ ሓዲስ قال رسول الله صلى الله عليه وسلم فيما يرويه عن ربه عز وجل إلك يجمر مالتي مالت النبي صلى الله عليه وسلم كابتي الله سبحانه وتعالى زم حلال فوق قال كم زي لهم وي انت اي تبل قال رسول الله صلى الله عليه وسلم قال الله تعالى النبي صلى الله عليه وسلم كم زي لهم الله كم زي إلو وكا خم زي يبل إلهم ነቲ ሓዲስ ክመሓላለፍዎ ከለዉ እዚ ሓዲስ ቁድሲ ይበሃል። ጠይብ ኣብ መንጎኡን ኣብ መንጎ ቁርኣን እዚ ቃል ኣላ ኣላ ስብሓን ወተዓላ ከምዚ ኢሉ ክትብል ከለኻ ሳብ ቁርኣን እውን ከምኡ ንዲና ንብል እሞ እንታይ ፍልለይ ኣለዎ ሓዲስ ቁድስ ንክቲ ቁርኣን እንተደኣ ኢልና ክንሓትት ኮይና ቀዳማይ ፍልሊ ይብሉ ዑለማ እቲ ቁርኣን እቲ ቃላቱን እቲ ትሕዝቶናቱን ካብ ኣላ ስብሓንሁ ወተዓላ እዩ። ሓዲስ ቁድሲ ግን እቲ ትሕዝቶናቱ ኣላ ስብሓን ወተዓላ ካብኡዩ ግን ነቢ ስለ ላሁ ለ ሰለም ብናቶም ቃል ጠቒሶሞ እቲ ሰራርዓ ቃል ካብ ነቢ ሙሓመድ ስለ ላሁ ለ ሰለም እዩ ይብሉ። ካልኣይ ፍልሊ ቁርኣን ኩሉ ቀጥዕየ ትቡት እብሉኻ። ቀጥዕየ ትቡት ማለት ሲ ኩሉ እቲ ቁርኣን ክሳዕ ናባና ዝበፅሕ ብቐጥታ ወይ ከዓ ፅኑዕ መንገዲ እዩ በፂሑ ማለት እዩ። ስለዚ ምንም ዝጠራጥር የለን። ላ ስብሓን ወተዓላ እውን ክሓፍዞ ክከላኸለሉ ኣብ ቁርኣን ቃልኣትዩ ኢና ናሕኑ ነዘልና ዚክራ ወኢና ለሁ ለሓፊظን ኢላ ኣላ ስብሓን ወተዓላ ነዚ ቁርኣን እዚ ክሓፍዞ እየ ክሕልዎ እየ ኢሉኒ ኣላ ስብሓን ወተዓላ። ስለዚ ሕልው እዩ ኢቲ ሰብ ክኣትዎ ኣይክእልን እዩ። እቲ መፃፅኣናቱ ናባና እውን ብተሪር መንገዲ ብዘየጠራጥር መንገዲ እዩ በፂሑ። ኣመል ሓዲث ቁዱሲ ሕጂ ልካ ከምቲ ኣሓዲ ነቢ እቲ ናባና ክበፅሕ እንከሎ ማለት ካብ እነቢ ስ ሰለም ዝሰምዑዎ ሰብ ድሕሪኡ ካብኦም ተቐቢሎም ክሳዕ ናብ ባና ዝመሓላለፍ ቁኑዕ ኣሎ ናባና ዝመፀ ገለ እውን ضዒፍ ኣሎ ከምቲ ኣሓዲ ረሱል ሰለም ወይ ከዓ መውضዕ ዝኾነ እውን ክህልው ይኽእል እዩ። ስለዚ እዚ ፍልልይ ናይ ቁርኣንን ናይ ሓዲስ ቁድስን ካልኣይ ፍልል ይኸውን። ሳለሳይ ፍልል እውን ቁርኣን ኣብ ሰላት ቀርኦ ትእዘዝ ማለት እዩ። ፈህወ ዩተዓበድ ብተላወት ክትቀርኦ ከለካ ንገዛ ርእሱ ዒባዳ እዩ። ከምኡ ውን ንሓንቲ ቃል ክትቀርኣ ከለካ በብ ፊደላ ኣጅር ኣለካ ማለት እዩ። ዝኾነ ፊደል ኣብ ቁርኣን ክትቀርኦ ከለካ ዝኾነ ሓርፊ ዓሰርተ ሓሰና ኣለካ ማለት እዩ። ላ ኣቁሉ ኣሊፍ ላ ሚም ሓርፍ ወላኪን ኣሊፍ ሓርፍ ላም ሓርፍ ወሚም ሓርፍ። ኣመ ሓዲث ቁድሲ ኣብ ሰላት ክትሰግዶ ኣይተኣዘዝካን። ከምኡ ውን እዚ ብልፀት እዚ ዝጠቐስናዮ ናይ ቁርኣን ብኩል ሓርፍ 10 ሓሰናት ክትረክብ የለን። ኣብ ቁርኣን እውን እቲ መቃጣ ወይ ከዓ እቲ ዓንቀፃት ናቱ ኣያ ይስሜ ሱራ እውን ትበሃላላ ኣብ ቁርኣን። ኣብ ሓዲስ ቁድሲ ግን ከምዚ ዝበሃለ መቓቕላ የለን።
ምስቲ ኣሓዲث ነቢ صى الله عله وسلም ምስኡ ይስራዕ ከም ሓዲث ንበይኑ ኮይኑ ከምቲ ነቢ ص ሰለም ዝጠቐስዎ ይርከብ ማለት እዩ። ከምኡ ውን ካብቲ ፍልሊ ናይ ሓዲث ቅዱስን ቁርኣንን እውን እንተደኣ ርኢና أن الله سبحانه وتعالى بقالات ناي قرآن نتهم أب جزي إذ قرآن الزور دول زنبرة عالم بتي قالات ناي قرآن تحدي ويكا وردي آتي مسؤوم معلت نز قرآن زي نز قالات قرآن زمسل لسرار عن ترجمات كله كم زأمسل انتدعى ختمسوا وتخولوا خينكم إلو الله سبحانه وتعالى اسكي أمسوا ኢሉ ውርዲ ኣትዩ ምስኦም ተሓዳኹም ብድሆ ጌይሩሎም ማለት እዩ። እሶም ድማ ክገብሩ ኣይከኣሉን። ኣማ ሓዲث ቅዱሲ ኣላه ስብሓን ወተዓላ ብሓዲث ቅዱሲ ኣይተሓደዮምን ወይ ከዓ ምስኦም ውርዲ ኣይኣተወን ማለት እዩ። ሓዲث ነበዊ ክበሃል ከለኸ ከመይ እዩ? ሓዲث ነበዊ ግን ጠ ዝኾነ ይኹን ነቢ ስለ ላه ሰለም ዝብሎ ዋሓይ እዩ፣ ካብ ኣላ ስብሓን ወተዓላ እዩ ዝበፅ። ወማ የንጢቁ ዓን ልሃዋ إن هو إلا وحي يوحى. حديث نبوه بهار كل حجي انتهى خاتم. قال رسول الله صلى الله عليه وسلم الك قال نايد النبي صلى الله عليه وسلم الرسول كمزن قبورو خمزن كمزن عيث قبورو إبلا كامالته إذا نزل فتصمو كمزئة الدباب كبلا كله إذا حجي انتهى مالته تانى النبي صلى الله عليه وسلم إبلا ستي زربا إذي حديث نبوه بهار. ግን እነቢ صለ ላه ለ ሰለም ነዚ ነገር እዚ ክጠቕስዎ ከለዉ ኣላ ስብሓ ካብ መገዲ ኣላ ወይ ከዓ ካብ ቃል ኣላ ወይ ከዓ ካብ ትእዛዝ ኣላ ስብሓ ወላ ወፂኦም ኣይኮኑን። ግን እዚ እውን እቲ ኩሉ ዝብልዎ ዘለዉ ኣላ ስብሓ ላ ምስቲ ሓበሬታ ናይ ዲን ዘለዎ እንተ ደኣ ኮይኑ ካብ ኣላ ስብሓን ወተዓላ ዝመፅኦም ሓበሬታ እዩ። ስለዚ ብሓፈሽኡ እቲ ሓዲث ነበዊ ዝበሃል ብሓፈሽኡ ካበይ እዩ? ካብ ወሓይ እዩ። ወነቢ صለ ላه ለ ሰለም ነቲ ቁርኣን ዘብርህን ነቲ ሸርዕ እስልምና መሰረታቱ ዘፅድቕን ቀንታቱ ዘብርህን ጠቒሶምልና እዮም። ነቶም ብፆቶም እውን የምህርዎም ነይሮም። እቲ ትምህርቲ እውን ናባና በፂሑ እዩ። ወነቢ صለ ላه ለ ወሰለም እውን እንተ ደኣ ከምቲ ግቡእ ገይሮም ንገለ ነገር እንተ ደኣ ዘየብርህዎ ኣላ ስብሓን ወተዓላ ከመይ ገይሮም ከብርህዎ ከም ዘለዎም ይሕብሮም ነይሩ ማለት እዩ። ስለዚ እቲ ኩሉ ምንቅስቃሳት ቃላት ናይ ነቢና ሙሓመድ صለ ላሁ ዓለይሂ ወሰለም ብሓበሬታ ናይ ኣላ ስብሓን ወተዓላ እዩ ዝኸይድ ነይሩ። ስለዚ እቲ ሓዲስ ቅስ ክንብሎ ከለና ከምቲ ዝጠቐስናዮ ትሕዝቶናቱ ትሕዝቶናቱ ኣላ ስብሓን ወተዓላ ተቒስዎ ነቢና ሙሓመድ ስ ሰለም ወነቢ ስለ ላ ለ ሰለም ብናቶም ቃላት ገይሮም ዝገለፁልና እዩ ይብሉ ዑለማ ማለት እዩ። ልካ ከምቲ ኣብ ቁርኣን ንረኽቡ ሕጂ ኣላ ስብሓን ወተዓላ እቲ ኣብ ቁርኣን ብዛዕባ ናይቶም ኣንብያ እንታይ እንታይ ይብሉ ነይሮም፣ እንታይ እንታይ ይምልሱ ነይሮም፣ ነቶም ብፅዕቶም ነቶም ህዝቦም ሓቢሩና ወይ ከዓ ተቒሱልና ኣላ ስብሓን ወተዓላ قال موسى وقال إبراهيم كمز نبل حج كمز ل إبراهيم كمز ل لكن ቶم قدمت أنبياء كزرب خلم قنق عرب يكن زرب نرم كل قنق نرم ي ግن الله سبحانه وتعالى حج ت قنق عرب ر نت نت ل كمز نبر تقسلنا ملت ي سلذ ت تحزت قلت ناتم كين حج كمزربኦم قرب ملت ي فالحديث قدس ون كم خون يخل ብضሕሪ እዚ ናብቲ ትንተና ናይ ሓዲثና ክንኣቱ ቀዳመይቲ ነጥቢ ኣብዚ ሓዲث ዝተጠቐሰት እንታይ እያ ጉዳይ ናይ ዓመፅ ማለት እዩ። ያ ዒባዲ እኒ ሓረምቱ ظልመ ዓላ ነፍሲ ظልም ዓመፅ ማለት እዩ። ቋንቋ ዓረብ ክገልፅዎ ከለዉ ኣظልም ቃል ወضዕ الሸይء ፊ غይሪ መውضዕه ዓመፅ ማለት ዝኾነ ነገር ኣብዘይ ቦትኡ ክትገብሮም ከለኻ እዚ ዓመፅ እዩ። ሓደ ነገር ዘይናቱ ክትቦ ከለኻ ማለት እዩ እዚ ዓመፅ እዩ። ፈظሉም ህዋ ሙጃወዘት ልሓድ ማለት ሓድ ዶብ ወይ ገደብ ምስጋር ማለት እዩ።
ስለዚ ከምኡ ውን እንታይ ክኸውን ይኽእል ካብ መንገዲ ምውፃእ ክትብሎ ትኽእል ማለት እዩ አልመይል ዓን ልቀስድ ካብ ቅንዕና ክጥምዘዝ ከለኻ ንየማን ወይ ንፀጋም ክጥምዘዝ ከለኻ እዚ ንገዛ ርእሱ እውን ከመይ ማለት እዩ ከም ዓመፅ ቁፅር ማለት እዩ። ዓመፅ ክልተ ዓይነት እዩ። ጠብዓ ገደብ ምጥሓስ ኢልና ግህሰት ክበሃል ይኽእል እዩ። ብኩል ብዙሕ ኣስማት ክትቦ ትኽእል ኢኻ። ላኪን እቲ ዓመፅ እሱ ኩሉ ግዜ ዓመፅ እዩ። ዓመፅ ክልተ ዓይነት ክበሃል ክከኣል ኣብ ሽርዕ እስልምና ሓደ ወዲ ሰብ ነብሱ ክዕምፅ እንከሎ እዚ ዓመፅ እዩ። ከመይ ማለት እንተ ደኣ እዚ ሰብ እዚ ካብ እምነት ርሒቑ ምስ ጎይታ ምስ ኣላ ስብሓን ወተዓላ ሽርካ ዝገብር እንተ ደኣ ኮይኑ እዚ ሕጂ ነፍሱ ይዕምፅ ኣሎ ማለት እዩ። ምክንያቱ እቲ ንኣላ ስብሓን ወተዓላ ዝግባእ መሰል ንኻልእ ፍጡር ክህብ እንከሎ ሕጂ ዓመፂ ዝፍፅም ዘሎ ኣብ መጨረሻ ግን ንመን ይዓሚፁ? ንነፍሱ ይዓሚፁ። የቁል ላ ስብሓን ወተዓላ ኢነ ሽርከ ለظልሙ ዓظም። እዘን ምስ ጎይታ ሽርካ ክገብር እንከሎ ማዕስያ ክገብር እንከሎ ኣላ ስብሓን ወተዓላ ዘየፍቀዶ ነገራት ክፍፅም እንከሎ ኣላ ስብሓን ወተዓላ ዝኣዘዞ ክጥርሕስ እንከሎ ይዕበይን ኣስ እዚ ዘንብ እዚ እዚ ጌጋ እዚ እዚ ገበን እዚ እንታይ ዝሕሰብ ነብስኻ ኢኻ ትቐምፅ ዘለኻ እዩ ዝሕሰብ። የቁል ላ ስብሓን ወተዓላ ولا تمسكوهن ضرارا لتعتدوا ومن يفعل ذلك فقد ظلم نفسه. وقال تعالى ومن يتعد حدود الله فقد ظلم نفسه. إذن الله سبحانه وتعالى قدب استحس نفس عميس ومالت حدود الله نقول تعالى الله سبحانه وتعالى وصل قدبات استحس ነፍሱ ዓሚፁ ማለት እዩ ይብል ኣላ ስብሓን ወተዓላ። ስለዚ ወላ ትምሲኩሁና ضራራ ሊተዕተዱ ደቂ ኣንስትዮ ነተን ኣንስትኹም ውን ንኽትጎድእዎን ኢልኩም ኣይትሓዝዎን። ምኽንያቱ እዚ እንታይ እዩ? እዕትዳእ ማለት እዩ። ዘይናህካ ምድላይ ገደብ እስጋር ስለ ዝኾነ እዚ ዝገበረ ድማ ነፍሱ ዓሚፁ እዩ ይብለና ኣላ ስብሓንሁ ወተዓላ። ካልኣይ ዓመፅ ኩላና ንፈልጦ ማለት እዩ ወዲ ሰብ ንኻልእ ክዕምፅ እንከሎ ዘይናቱ ገንዘብ ክወስድ ዘይመሰሉ ዘይናቱ ክደሊ እንከሎ መሰል ካልኦት ክገፍፍ እንከሎ እዚ ሕጂ መሰል ናይ ካልኦት ደቂ ሰባት ማለት እዩ። እዚ ሕጂ እንታይ ይኸውን ማለት እዩ? ዓመፅ ይኸውን። ፍሉጥ እውን ዓመፅ ከም ምዃኑ ወላ ስብሓን ወተዓላ ከም ዝኣመሰለ ዓመፅ እውን ኣብዚ ሓዲስ ይኹን ኣብ ካልእ ኣያታት ወጀዓልትሁ በይነኩም ሙሓረመን ፈላ ተظለሙ ንንሕትኩም ኣይትዓምፁ ኣይትተዓማመፁ። እዚ እቲ ዓመፅ ሓራምኩም ምዃኑ እቲ በቢ ዓይነቱ ዓመፃት ሓደ ዓይነት ዓመፅ ዘይኮነ ኩሉ ዓመፅ ዘብኡስ ሓራምኩም ምዃኑ ኣላ ስብሓን ወተዓላ እነሀ በዚ ሓዲስ ዝጠቂሱልና ማለት እዩ። ኣብ ካልእ ኣያታት እውን ተዳርእና ብዙሕ መጠንቀቕታታት ኣውሪዱ ኣላ ስብሓን ወተዓላ። يقول الله سبحانه وتعالى ومن يظلم منكم نذقه عذابا كبيرا. صنيخم كباخم حسب انت عميتو يبل الله سبحانه وتعالى عبي مطاعته خنقصعو إنا إلو الله سبحانه وتعالى يستنقغن على مالته. أبكال آية وانت دار إلى يقول الله سبحانه وتعالى وكذلك أخذ ربك إذا أخذ القرى وهي ظالمة إن أخذه أليم شديد. الله سبحانه وتعالى زي ما تنقغت حافشا نهبرة سبات زرئي خيلو أمخاء زخونة تخون عدي زخونة تخون هاجر. الله سبحانه وتعالى أنت لا عميت أخمتون قدامت الله سبحانه وتعالى زغطعم نتم قطرات هاجرات ከምኡ ገይሮ ክቆፅዖም እዩ። መቕፃዕቲ ጎይታ መቕፃዕቲ ኣላ ስብሓን ወተዓላ ብጣዕሚ ሓያልን ብርትዑን እዩ። ወነቢ صለ ላሁ ለ ወሰለም የቁል ፊ ሓዲث ጃብር اተቁ الظልመ ፈኢነ الظልመ ظሉማት የውም القያማ። ካብ ዓመፅ ተጠንቀቁ፣ ዓመፅ ኣይትግበሩ። ዓመፅ ኣብ የውም القያማ
ሓደ ዓይነት ፀልማት ዘይኮነ እንታይ ደኣ ብዙሕ ፀልማታት እዩ። فإن الظلم ظلمات يوم القيامة وعن أبي أمامة رضي الله عنه قال قال رسول الله صلى الله عليه وسلم صنفان من أمتي لن تنالهما شفاعتي إمام ظلوم غشوم وكل غال مارع ክልተ ኣለዉ ኣብ ዮም ልቅያማ ሸፋዓናተይ ሽምግልነተይ ዘይረኽቡ ሓዲኦም መራሒ ዓማፂ ክኸውን እከሎ ማለት ኢማም ማዕና መራሒ ማለት እዩ። እዚ መራሒ እዚ በዓል ዓመፅ እንተደኣ ኮይኑ እነቢ ስ ሰለም ይብሉ እዚ ሰብ እዚ ኣብ ዮም ልቅያማ ሸፋዓናተይ ውሕስነት ናተይ ሽምግልነት ናተይ ኣይረክብን እዩ። ከምኡ ውን እቲ ቀሉል ዝበሃል ዘይናቱ ዝወስድ ሓቢኡ ካብ ናይ ሓፋሽ ገንዘብ ናይ ህዝቢ እስላም ማለት እዩ ቀሉል ዝፍፅም ካብ ዲን ዝወፅእ እዚ እውን ሸፋዓ ናተይ ኣይረክብን እዩ ይብሉ ማለት እዩ። وعن ኣብي موسى رضي الله عنه قال قال رسول الله صلى الله عليه وسلم إن الله ليملي للظالم حتى إذا أخذه لم يفلت يبلو نبينا محمد صلى الله عليه وسلم الله كو نعماتي جزيه بؤيو جن انترأ تتححزو فتصيمو أي قدفون إيو انترأ تتححزو الله سبحانه وتعالى فتصيمو أي فنوون إيو تايدأ እቲ ዝግብኦ መቕፅዕቲ ክኸፅኦ እዩ ይብለና ኣላ ስብሓን ወተዓላ። ስለዚ እዚ መጠቀቕታ እዩ ነቶም ዓመፀኛታት መሪሕነት ዓዲ ሒዞም ይኹኑ መሪሕነት ሃገር መሪሕነት ዝኾነ ይኹን ዓይነት ኣብ ህብረተሰቦም እንተ ደኣ ቦታ ኣለዎም ኮይኑ ክገብሩን ክገድፉን ዝኽእሉ እንተ ደኣ ኮይኖም እሞ ከዓ በቢደረጅኡ ማለት እዩ ወይ መርዓ ሃገር ይኸውን ወይ መርሒ ከተማ ይኸውን ወይ ከዓ ሓላፊ ናይ ሓደ ነገር ይኸውን ሓላፊ ናይ ፖሊስ ኮይኑ ሓላፊ ናይ ዝኾነ ይኹን ዓይነት ሓላፍነት ዘለዎ ስቢላዊ ሓላፍነት ይኹን እሞ ንኽገብርን ንኽገድፍን ክእለት ዘለዎ ኮይኑ እንተ ደኣ ኣብዚ ቦታ እዚ ከም ፈራዳይ ቀሪቡ ፈራዳይ ኮይኑ ብዓመፅ እንተ ደኣ ውሳሌታት የውፅእ ኮይኑ ብዓመፅ ፍርድታቱ ይብይን እንተ ደኣ ኮይኑ እዚ ሰብ እዚ ዓብዪ ገበን እዩ ዝፍፅም ዘሎ ብዮም ልቅያማ እውን ካብቲ ሸፋዓ ናይ ነቢና ሙሓመድ صለ ላሁ ዓለ ወሰለም ክሕረም እዩ። ስለዚ ዝኾነ ይኹን ኣስላማይ ካብ ዓመፅ ክርሕቕ ኣለዎ፣ ዘይናቱ ክደሊ የብሉን። ምክንያቱ ቁጣዕ ኣላ ስብሓን ወተዓላ መቕጣዕቲ ኣላ ስብሓን ወተዓላ ኣብ እዚ ነገር እዚ ዘቃልዓካ ስለ ዝኾነ እዚ ዓመፅ እዚ ካባኻ ክትርሕቕ ኣለካ። ኣብ ርእሲኡ ዓመፅ ወላ ነቲ ህብረተሰብ ውን ቅልውላዊ ዝፈጥረሉ። ምክንያቱ እንተ ደኣ ዓመፅ ኣሎ ኮይኑ ኣብ ዝኾነ ይኹን ህብረተሰብ ሰብ ነንድሕዱ እናተባልዐን እናተናቆተን እዩ ዝኸይድ። ጠቂ ናይ ሰውራታትን ናይ ኩናታት ዝኽሰተሉ እውን ቀንዲ ጠንቂ እንታይ እዩ? ዓመፅ ክርከብ እንከሎ እዩ። ስለዚ ዓመፅ እንተ ደኣ ተረኺቡ ኩሉ ግዜ እቲ ህብረተሰብ ንገዛእ ርእሱ ክትኮስ እዩ ማለት እዩ። ነንሕዱ ክባላዕ እዩ ኣብ ሕማቕ መድረኽ እውን ክበፅሕ ይኽእል። ወላ ስብሓን ወተዓላ ካብ ዓመፅ ፍፁም ንፁህ ከም ምዃኑ ካብ ዓመፅ ፍፁም ርሑቕ ከም ምዃኑ ኣብዚ ሓዲስ እዚ ኣብሪሁልና እኒ ሓረምቱ ظልማ ዓላ ነፍሲ ኣላ ስብሓን ወተዓላ ብናቱ ጀሚሩ ማለት እዩ ኣነ ዓመፅ እኮ ነፍሰይ ሓሪሞ እየ ፍፁም ኣይፍፅሞን እየ ኢሉና ኣላ ስብሓን ወተዓላ። ኣብ ብዙሕ ኣያታት እውን ኣላ ስብሓን ወተዓላ ፈፂሙ ከምዘይዕምፅ ዓሚፁ እውን ከምዘይፈልጥ ኣላ ስብሓን ወተዓላ ሓቢሩና የቁል ላ ስብሓን ወተዓላ ወማ ኣነ ብظላምን ልልዓቢድ ወየቁሉ ተዓላ ወማ ላሁ ዩሪዱ ظልማ ልልዓለሚን ወየቁሉ ተዓላ وما الله يريد ظلما للعباد وقال تعالى وما ربك بظلام للعبيد
وقال تعالى إن الله لا يظلم الناس شيئا وقال تعالى إن الله لا يظلم مثقال ذرة سلزي إذ كل آيات تدارينا كل متعيد بزلو الله سبحانه وتعالى فتصون بارته آية عمتسليون ህዝቢ ዓለም ኣይዕምፆምን እዩ ዓመፁን ኣየድዮን እዩ ዓመፁን ኣይገብርን እዩ ዓመፁን ገቢሩ ይፈልጥን ወላ ክንዲ ንእሽተይ ፀፀር ክንዲ ካብ ፀፀርቲ ንእሽ ዘላ ክንዳኣቶም ትኸውን ክንዲ ዘራ ትኸውን ሲ ኣይዕምፅን እዩ ዝብለና ዘሎ ኣላ ስብሓን ወተዓላ። ስለዚ ክብሩ ይስፋሕ ጎይታና ኣላ ስብሓን ወተዓላ ወላ እንተ ዓመፀውን መን ምኽኣሎ ነይሩ ግን ጎይታ ስለ ዝኾነ በዓል ፍትሒ ስለ ዝኾነ ኣላ ስብሓን ወተዓላ ዓመፁ ንኽገብር ኣየድልዮን እዩ። እቲ ዝዕምፅ መን እዩ? ጉድለት ስለ ዝስምዖ ሓደ ነገር ክረኽቦ ስለ ዘይክእል ዓሚፁ ዓማሚፁ ወይ ንነፍሱ ክጠቅም ወይ ከዓ ንካልኦት ከርብሕ እዩ ዝገብሮ። ላኪን ኣላ ስብሓን ወተዓላ ፍፁም ሃብታም ካብ ሰብ ዝዘልዮ ነገር ዘይብሉ፣ ስለዚ ንሱ ሓዊ ዝኾነ ጎይታ እዩ፣ በዓል ፍትሒ እዩ። ስለዚ ዓመፅ ዝበሃል ኣላ ስብሓን ወተዓላ ኣይገብርን እዩ ኣይቀርቦን እዩ። ድላይ ክገብርና ክኣለ ከሎ እውን ነታ ዓመፅ ኣላ ስብሓን ወተዓላ ፈፂመ ሓሪመየ የ ነፍሰይ ኣይፍፅማን እየ ኢሉና ማለት እዩ። እዚ ሕጂ እውን ንዓና እንታይ እዩ ዝበና ዘሎ ኣላ ስብሓን ወተዓላ ብስራት እዩ ዝበና ዘሎ ኣጀኹም እቲ ትገብርዎ ሰናያት ኩሉ ኣላ ስብሓን ወተዓላ ኩሉ ክእክበልኩም እዩ፣ ኩሉ ሒዙልኩም ክፀንሕ እዩ እሞኒ ኣብ መጨረሻ እውን ክፈድየኩም እዩ። ካብቲ ዝገበርኩምዎ ሰናያት ኣላ ስብሓን ወተዓላ ኣየግድለልኩምን እዩ። ተጋገኹምዎ ጌጋታ እንተ ኣሎ ኮይኑ ኣላ ስብሓን ወተዓላ እውን ኣብ ርእሲኡ ዘይናህኩም ኣይወስኸልኩምን እዩ እዩ ዝብለና ዘሎ ኣላ ስብሓንሁ ወተዓላ። ስለዚ ኣላ ስብሓን ወተዓላ ዓመፅ ዘብኡ ኣይገብርን እዩ፣ ዓመፅ ዘብኡ እውን ገይሩ ኣይፈልጥን እዩ። بدحرئ دحرزنا عمل تزي الله سبحانه وتعالى أبز حريص قدسي انتهي تقيس مالت يا عبادي كلكم ضال إلا من هديته فاستهدوني أهدكم كل نقرات كاب أخن دليو خمزا لنا كدام أي نقر كاب طفعات تناب مقد برهاننا مقد غلعنا زمن رحن السطرائك مخان أمخاء نزل نقر زي خاب أخن حاتو خمزا لنا زي تزعبي ششاي تزعبي رزقي أيناي في ኣብ መንገዲ ኸይር ምፅናሕ ኸይር ምግባር ሰናይ ምግባር ኣብ መንገዲ ኢማን ምፅናሕ እዚ እቲ ሂዳያ ዝበሃል ዝዓበየ ሽሻ እዩ። ካብ መን እዩ ዝድለ? ካብ ኣላ ስብሓን ወተዓላ። ካልእ ዓይነት ሽሻይ እውን ኣላ ስብሓን ወተዓላ ጠቒሱ ማለት እዩ። ጉዳይ ናይ እትዕንገሎን እትበልዖን ምግብኻ ካብ ጎይታ ክደልዮኹም ዘለካ እንተ ደኣ ጎይታ ዘይሃበካ ንሱ እንተ ደኣ ዘይሃበካ እውን ክትረኽቦኹም ዘይትኽእል ክዳንካ ኮይኑ ካብ ዕርክዓን ዝሕልወካ መን እዩ ዝኸድነካ? ኣላ ስብሓን ወተዓላ። ስለዚ ካብ ውድደዮ ለይትን መዓልትን ትጋግኢኻ እንታ ወዲ ሰብ ምሕረት እንተ ደኣ ደሊኻ ድማ ካብ መን ጥለብ? ካብ ኣላ ስብሓን ወተዓላ ጥለብ እዩ ዝብለካ። እዘን እንታይ ዝርእካ ዘሎ ኣላ ስብሓን ወተዓላ ሙሉእ ዘይጎዱል እዩ። ኩሉ ነገራት እውን ካብኡ ዩ ክሕተት ዘለዎ ካብኡ ዩ ክጥለብ ዘለዎ ፍጡራት ኣብ ቅድሚ ጎይታ ኣላ ስብሓን ወተዓላ ድኻታት እዮም። ዝሓዝዎ ነገር የብሎውን ኣብ ኢዶም ወላ ሓንቲ የለን። ፍቁራء إلى الله عز وجل العባድ كلهም والخልق كلهም ፍقራء محታجون إلى الله ካብኡ እዮም ዝደልዩ ካብ الله ስብሓنه وى እዮም ዝደልዩ الله ስብሓنه وى ግን ካብ ፍጡራት ዝደልዮ ነገር የብሉን። ይህብ ዳኣ እምበር ኣይጠልብን እዩ። ስለዚ ናይ ኣዱንያ ናይ ኣራን ኩሉ ድሌታትካ ኣብኢኻ ትረኽቦ ካብ መን ኢኻ ትረኽቦ? ካብ الله ስብሓنه وى ንዕኡ ጥለቦ ንዕኡ ሕተቶ ንሱ እውን ክህበካ እዩ። ካብኡ እንተ ደኣ ደለኻ ኩሉ ግዜ ጥራኢትካ ኣይትወፅእን ኢኻ፣ ምክንያቱ ክቡርን ሃብታምን ሙሉእን እዩ። ስለዚ ከምታ ዝጠቐስናያ ታ ቐንዲ ተድልየና ታ ቐዳመይቲ ሽሻይ እንጠልባ ካብ ጎይታ እንታይ እያ? ታ ሂዳያ ትበሃል። ታ ኣብ መገዲ ምፅናሕታ ኣብ መገዲ ቕንዕና ምእታው ትበሃል ናብ መገዲ ሓቂ ኣላ ስብሓን ወተዓላ ኣብኡ ከስምረልካ ኣብኡ ቀጣቢሉ ክትሕዘካ ካብ መን ኢኻ ትጠልቦ? ካብ ኣላ ስብሓን ወተዓላ። የቁል ላ ስብሓን ወተዓላ መን የህዲህ ላሁ ፈሁወ ልሙህተድ ወመን ዩድልል ፈለን ተጅዳ ለሁ ወልያ ሙርሽዳ። እቲ ኣላ ስብሓን ወተዓላ ዝሃደዮ ንስ እዩ ኣብ ህዳያ ዘለዎ መገዲ ዝሓዘ እቲ
ኣላ ስብሓን ወተዓላ ዘይሃደዮ እቲ ዝጠፍአ ግን ፈፂምካ ካልእ ብጀካ ኣላ ስብሓን ወተዓላ ናብ ህዳያ ክመልሶ ዝኽእል የለን። ስለዚ እዚኣታ ቐንዲ እያ። ብድሕሪኡ ድማ እንታይ ይበፅእ? እቲ ናይ ኣዱንያ ነገር፣ እቲ ርዝቂ፣ እቲ ሽሻይ ዝኾነ ይኹን ፍጡር ኣብ ዓለም መን እዩ ዝህቦ? ኣላ ስብሓን ወተዓላ። ስለዚ እቲ መቕፊራን እቲ ምሕረትን ኮይኑ ካብ ኣላ ስብሓን ወተዓላ። ሽሻይ ናይ ኣዱንያ እንተ ደኣ ኮይኑ ርዝቅን ብልዕን መስተን ክዳንን ንብረትን እዚ ኩሉ ነገራት ክዕረየልካ እንተ ደኣ ኮይኑ ክምልኣልካ እንተ ደኣ ኮይኑ ካብ መን ኢኻ ትደልዮ? ካብ ኣላ ስብሓንሁ ወተዓላ። ነቢይላ እብራሂም ምስቶም ካሓቲ ክማጎት እንከሎ እቲ ዝረዝቆን እቲ ሽሻይ ዝህቦን ብልዒኡን መስቲኡን ጥዕንኡን ህየቱን ሞትን እዚ ኩሉ ኣብ ኢዱ ዝኾነ ኣላ ስብሓን ወተዓላ እዩ እሞ ንዕኡ እየ ዘምልኽ ኢሉ ተዛሪብዎም። የቁል ላ ስብሓን ወተዓላ ሓኪያን ዓን እብራሂም بعد أعوذ بالله من الشيطان الرجيم أفرأيتم ما كنتم تعبدون أنتم وآباؤكم الأقدمون فإنهم عدو لي إلا رب العالمين الذي خلقني فهو يهدين والذي يطعمني ويسقين وإذا مرضت فهو يشفين والذي يميتني ثم يحيين والذي أطمع أن يغفر لي خطيئتي يوم الدين رب هب لي حكما وألحقني بالصالحين. سيدنا إبراهيم أبز آيات أتزي نتم هزبو ይብሎም እቶም ኩሎም እተምልኽዎም ዝነበርኩም ብጀካ ኣላህ ንኻልኦት ኩሎም ተፃባእተይ እዮም። ኣነ ነቲ ጎይታ ዓለም ፈጣሪ ዓለም ንዑ ጥራይ እየ ዘምልኽ። ንሱ እዩ ጎይታይ፣ እሱ እዩ ፈጢሩኒ፣ እሱ እዩ ከዓ ንመገዲ ሓቂ ዝሕብረኒ፣ ንሱ እዩ ዘዐንግለንን ዘስትየንን፣ እሱ እዩ እንተ ደኣ ሓሚመ ዘሕውየኒ፣ እሱ እዩ ከዓ ዘሙተንን ህየት ዝበንን፣ ንሱኡ ኸዓ እቲ ዝገበርክዎ ዘንብታተይ ጌጋታተይ ገበናተይ ክምሕረኒ ዝደሊ ይሱ ኸዓ ኸይምሕረኒ። ኣንታ ጐይታይ መገዲ ሓቂ ኣጽንሓኒ፣ ኣንታ ጐይታይ ኣፍቶም ምስቶም ሳልሒን ምስቶም ቁንዓት እውን ሓም ጸንብረኒ ምስኦም ከዓ ናብኦም ከዓ ኣብ ፀሓኒ ኢሉ ዱዓ ገይሩ ማለት እዩ። ስለዚ እንታይ እዩ ዝርእየና ዘሎ ሕጂ እንታይ ንጥቀም ካብዘን ኣያታት እዚአን? እዚ ነገር እዚ ኩሉ ካብ መን ክድል ኣለዎ? ካብ ኣላ ስብሓን ወተዓላ። ሽሻያት ናይ ኣዱንያ ኮይኑ ጉዳይ ናይ ኣኼራ ኮይኑ ካብ መን ኢና ንረኽቦ? ካብ ኣላ ስብሓን ወተዓላ ጥራይ ኢና ንረኽቦ። ኣብዚ ሓዲስ እዚ ከማ ቃል ተዓላ ኩልኩም ضሉን ኢላ መን ሃደይቱ ክብለና ከሎ ማለት እቲ ህዳያ ካብ መን እዩ ዝድለ? ጥራይ ካብ ጎይታ ከም ምዃኑ። እዚ ማለት ከዓ ምስቲ ወዲ ሰብ ክውለዱ እንከሎ ኣብ ፊጥራ እዩ ዝውለዱ ወ ኸለቕቱ ዒባዲ ሑነፋ ባሮተይ መጀመርያ ክትፈጥሮ እንከሎ ክብለን ኣላ ስብሓን ወተዓላ ሑነፋ ብተውሒድ ተቐባልነት ናይ ተውሒድ ዘለዎም ገይረ እየ ፈጢረ እዮም ይብለና ማለት እዩ። ግን እንታይ ሕጂ እቲ ህዳያ ናይ መን እዩ ማለት እዩ? ናይ ጎይታ ናይ ኣላ ስብሓን ወተዓላ ኢልና ማለት እዩ። እዚ ዝውለድ እውን እዚ ህፃን እውን እቲ ተፈጥሮኣዊ ተውሒድ ተዋሂብዎ ዘሎ ብባህርያቱን ብተፈጥሮኣውን ረኺብዎ ዘሎ ተቐባልነት ናይ ሓቂ ኣለዎ ማለት እዩ። ስለዚ ናብዚ ሓቂ እዚ ምእንቲ ክቕፅል እንታይ ኣድልዮ ማለት እዩ? ክመሃር ኣለዎ፣ ክፈልጥ ኣለዎ። እንተ ደኣ ብድንቁርንኡ ክነብር ኮይኑ ግን መገዲ ሓቂ ክረህባ ኣይክእልን እዩ። ስለዚ እቲ ፍልጠት የድልዮ እዩ። ወላ ስብሓን ወተዓላ እውን ኣብቲ ሓበሬታ ከፅንሖ ወይ ከዓ ኣላ ስብሓን ወተዓላ እቲ ሓበሬታ ምእንቲ ክህቦ
فالإنسان يولد مفطورا على قبول الحق ود سب نت حق الله سبحانه وتعالى خلق خلو تقبلنت حق زلو غيرو يخلق مالتي ذهرئ ون أفت حق نخقتل الله سبحانه وتعالى تمنقدي يسلسل له مالتي. ከምቲ ዝበልናዮ እቲ ህዳያ እቲ ኣብ መንገዲ ሓቂ ንፅናሕ ኩሉ ግዜ ካብ መን ኢኻ ክጠልቦ ዘለካ ካብ ጎይታ። እዚ ነገር እዚ እውን ቀፃሊ ድዓ ክድልየካ እዩ፣ ቀፃሊ ቃልሲ የድልየካ ማለት እዩ። ኣብ ሰላትና እውን እንተ ርእና ሕጂ ፋቲሓ ክንቀርእን ከለና ኣብ ኩሉ ርዓ ሱረት ፋቲሓ ንቐርኢ ኢና። ካብቲ ንቆርኦ ካብቲ ነንብቦ ኣያታት እውን እንታይ ንብል እህዲና ስራጣ ልሙስተቂም ኢልና ጠለብ ዱዓ ንገብር ማለት እዩ። እዚ ሕጂ እንታይ እዩ ለይትን መዓልትን ሲ ኣድላይ ከም ምዃኑ ካብ ጎይታ ካብ ኣላ ስብሓን ወተዓላ ኣብ ህዳያ ንኽትህሉ ናብኡ ንኽትቅፅል ኣብ ኩሉ ነገራትካ ኩሉ ግዜ ኣላ ስብሓን ወተዓላ ሓበሬታ ክበካ። ምክንያቱ እተ ሓበሬታ ኣላ ስብሓን ወተዓላ ስሒትካ ኩሉ ግዜ ጥፉእ ኢኻ። እዚ እውን እቲ ሓበሬታት ህዳያ ጥራይ ንካፍር ንኻሓደ ይኮንካ ጥራይ ትጠልበሉ ወላ እውን እስላማይ እውን ኩሉ ግዜ በዓል ኢማን እንከሎ ህዳያ የድልዮ እዩ። ኣብ ኩሉ ነገራትካ ህዳያ ስለ ዘድልየካ ኣብኡ እውን ንኽትቅፅል እውን ኣድላይ ስለ ዝኾነ ልቢ ወዲ ሰብ ከማ ቃል ነቢ ስ ሰለም በይነ እስቡዓይን ምን ኣስባቢዕ ራሕማን ይቐሊቡሃ ከይፈ የሻእ። ልቢ ወዲ ሰብ ኣብ ኢድ ኣላ ስብሓን ወዓላ ኣብ ኣፃብዕቲ ኣላ ስብሓን ወዓላ እዩ ዘሎ። ኣላ ስብሓን ወዓላ ከምድላዩ ይገላብጦ እዩ። ስለዚ እታ ልብኻ ኩሉ ግዜ ክትፀንዕ ኣብ ኢማን ብቐጥታ ኣብ መንገዲ ንኽትቅፅል ዱዓ የድልየካ ማለት እዩ። እህዲና ስራጣ ልሙስተቂም ኢልካ ዱዓ ትገብር ኣብ ሰላትካ ኮይኑ ኣብ ካልእ ግዜያትካ። ካብቲ ትሕዝቶ እዚ ሓዲስ እዚ ሒዝዎ ዝመፀ ንካልእሲ ንወዲ ሰብ ለይትን መዓልትን ይጋገ እዩ ይጋገ ይኹን ዳኣ እምበር ግን ኣላ ስብሓን ወተዓላ ድማኒ ንኩሉ ዘንብታት ዝምሕር እዩ። እዚ ኻብ ኮነ እንታይ እዩ ዘድሊ ከማ ቃል ፈስተغፊሩኒ ኣغፊር ለኩም ከማ ጃء ፊ ሓዲ ካባይ መቕፊራ ሕተቱ ኢሉና ኣላ ስብሓን ወተዓላ ኣነ ኸዓ ክምሕረኩም እየ ዘይጋገ የለን ለይትን መዓልትን ጌጋታት ይፍፀም እዩ። ግን ኣላ ስብሓን ወተዓላ ባብ ልመቕፊራ ፍ ደገ ናይ ምሕረት ኩሉ ግዜ ክፉት ገዲፍዎ ማለት እዩ። ምእንቲ ምሕረት ክንሓትት እስትቕፋር ትገብር ማለት እዩ። እስተغፍሩ ላ ትብል እስተغፍሩ ላ ዓظም እስተغፍሩ ላ ኣቱብ ኢለይ ኢልካ ካብ ጎይታ ካብ ኣላ ስብሓን ወተዓላ መቕፊራ ትሓትት። ነቢ ስለ ላ ሰለም ንገዛ ርእሶም ኣላ ስብሓን ወተዓላ ዝሓለፈ ዘንብታቶም ዝመፅ ዘሎ ኩሉ ዘንብታቶም ምሒርዎም እከሎ ካነ የስተغፊሩ ፊ ልየውም ኣክር ምን ሰብዒነ መራ ኣው ኣክር ምን ሚአቲ መራ። ነቢ ስለ ላ ሰለም ኣብ መዓልቲ 1970 ሻዕ ዝኸውን ምሕረት ይሓቱ ነይሮም እስትቕፋር ገብሩ ነይሮም። የቁል ነቢ ስ ሰለም ወላሂ እኒ ለአስተغፊሩ ላሃ ወአቱቡ ፊ ልየውሚ ኣክተረ ምን ሰብዒነ መራ። ኣነ ይብሉ ነቢ ሙሐመድ ስ ሰለም ይምሕሉ ወላሂ ኣነ ኣብ መዓልቲ ካብ ሰብዓ ንላዕሊ ዝኸውን ናብ ጎይታ እስትቕፋርን ቶባ ይገብርን ንስሓትን ይጠልብን ይብሉ እነቢ ስለ ላሁ ለ ሰለም። ብድሕሪኡ ኣብዚ ሓዲስ እዚ እውን ካብ ተጠቕሰ ነጥብታት ኣላ ስብሓን ወተዓላ ፍፁም ሃብታም ከም ምዃኑ ካብ ፍጡራቱ ምንም ዝደልዮ ነገር ከም ዘይብሉ ክጎድእዎ እውን ከም ዘይክእሉ ኣብ ዝኾነ ይኹን በፂሖም እውን ድላዮም ይገብርዎ እውን ፍፁም ክጎድእዎ ኣይክእሉን እዮም። ዝከኣሎም እውን ይግበሩ ንኽጠቕምዎ ረብሓ ንኽገብርሉ ፈፂሞም እውን ረብሓ ኣይህብዎን እዩ። ፈላ ስብሓን ወተዓላ ገኒዩን ዓን ኸልቅሂ ካብ ባሮቱ ልኡል እዩ፣ ካብ ባሮቱ ሃብታም እዩ፣ ካብኦም ዝደልዮ ነገር የለን። ግን እቲ ካባኻ ዝጥለብ እንታይ እዩ? ንጎይታ ክተምልኾ ኣለካ፣ ንጎይታ ክትምእዘዞ ኣለካ። ኣላ ስብሓን ወተዓላ ካብ መገዲ ክትወፅእ ክትክሕድ ዓመፀኛ ክትከውን ማዕስያ ክትገብር ገበናት ወንጀላት ክትፍፅም እዚ ነገር እዚ ኣላ ስብሓን ወተዓላ ኣይፈትዎን እዩ፣ ኣይደልዮን እዩ። እዚ ነገራት እዚ እውን ንዓኻ እዩ ረብሓ እውን ጠቕሙኡንሲ ንዓኻ እዩ ዳኣ እምበር ንጎይታን ኣላ ስብሓን ወተዓላ ኣይኮነን።
كما قال الله سبحانه وتعالى ومن ينقلب على عقبيه فلن يضر الله شيئا. هذا سبب انت الحر حر دحر تمرس بعد الإيمان نير لخهلات دلع تمرس لقيت قرئ وما لا تكون انت نفس زقود زلو. كفتي أبزح حديث زمزون الله سبحانه وتعالى تمخازنات كم زي قدل هابتنات كم زي نكي أنه الله سبحانه وتعالى أبزح حديث زي أبرهلنا كم يقيروا مالت كلهم باروث الله قدامته من مجرشته من سباته من أقاليمته من كلهم ሓደ ቦታ ሓንቲ መሬት ሓደ ቦታ ኮይኖም ንጎይታ ጠሪቦም ሓቲቶም እሞ ከዓ ኣላ ስብሓን ወተዓላ ነናቶም ጠለብ መሊሱሎም ሂብዎም ዘድላዮም ርዝቂ ዘድላዮም ሽሻይ ተዋሂቦም እቲ ዝህቦም ዘሎ ኮ ፍፁም ከምዚ ኣይንክን እዩ ይብለና ኣላ ስብሓን ወተዓላ። ከምታ መርፊ ኣብ ባሕሪ ኣቲኻ ተውፅኣ ተንሕዛተን ትወፅእ ማይ ክንደአንን እንተነከያ ይብል ኣላ ስብሓን ወተዓላ። እሞ እንታይ ምንካይ ማለት እዩ ዝሕጂ ነክዩ ማለት እዩ ኣብ ባሕሪ መርፍኣቲኻ እንታይ ሒዛ ክትወፅእ እያ ስከ እንታይ ክትሒዛ ክትወፅእ ዳ ወላ ሓንቲ። ስለዚ እቲ ኩሉ ዝወሃብ ሽሻያት ንኩሉ ፍጡራት ኣላ ስብሓን ኩሉ ፍጡራት ኣላ ስብሓን ወተዓላ ይብል። እዚ ኩሉ ካፍቲ ኣብ ኢደይ ዘሎ ሃብትን ካፍቲ ኣብ ኢደይ ዘሎ መኻዚን ዝንኪ የለን እዩ ዝብለና ዘሎ ኣላ ስብሓንሁ ወተዓላ። ስለዚ ኣላ ስብሓን ወተዓላ ሃብታም እዩ ዝጎድሎ የለን ድላይካ ሕተት ኣላ ስብሓን ወተዓላ ክበካ እዩ። ንቐዳሞትን ንመጨረሽታ ኦምን ንኩሉ እንተደኣ ሂቡ ኣላ ስብሓን ወተዓላ ካብቲ ኣብ ኢሉ ዘሎ ሃብቲ ኣይንክን እዩ። ስለዚ ሃብ ኣላ ስብሓን ወተዓላ ክበካ ቃል ላ ዘ ወጀል ኣንፊቕ ዓለይክ أوፅእ في حديث قدسي أنفق أنفق علي أوፅእ أنا ون كهبك أي وقال يد الله ملأ لا يغيضها نفقة صحاء الليل والنهار. إذا الله سبحانه وتعالى ملؤ زي قدلي مهب أي قدل اللاني أينك يلان إي ليتن معلتن إيا التهب سلزي الله سبحانه وتعالى إدو ملؤ زي قدل إيو. كمو نبز حديث زي زمتي كل تقوارات والدسب سبصاب قطري يكب كم مخانو أنه الله سبحانه وتعالى حبيرنا مالتيو إنما هي أعمالكم أحصيها كل تقواراتكم نسيو سبصاب زلو أما تشارش علماني كلهم دناتكم يخون كترخبو. فمن يعمل مثقال ذرة خيرا يره ومن يعمل مثقال ذرة شرا يره. سناي زقبر ولاون فتصم نشتطهن كرخباء يؤاب يوم القيامة أخري آية فتصر حياة كمون إكين تلا ولاون تنعس ولاون تتكق أب يوم القيامة فتصر حياة أخري آية. وقال تعالى ووجدوا ما عملوا حاضرا ولا يظلم ربك أحدا. يوم القيامة لكسب كلهم تزقبرو زنبورو كله كفي لخط صلحهم إيو. والله سبحانه وتعالى نمانم أي عمتن إيو نولا حادي أي عمتن إيو. سلزي الله سبحانه وتعالى تكبراتك كله أب يوم القيامة أكبرك خط صلحهم سنائي ترأى خوينو سنائي كتركبي خا إكين ترأى خوينو المالي كم تكبارك مالتيو. والله سبحانه وتعالى تمغطعتي من الباش أب الدنيا أب آخران كقبرو يخئليو ويون أب آخرات راي كقبرو يخئليو. سلزي تمغطعتي ترخبون الله سبحانه وتعالى حنسى يعجل لك العقوبة مغطعتي أب الدنيا أكراتي فقطعك خئليو أب آخران ماني خط نحرك يخئليو إزي ناي قويتايو دلايو نتويو إزي دلايو زقبرو إيو. فالمؤمن قد يجازى بإساءته في الدنيا وتدخر له
ሓሰናት የውም ልቅያማ። እዚ ሕጂ ነቲ ሙእሚን ብዝያዳ ኣላ ስብሓን ወተዓላ እውን እንተ ደኣ ኸይር ዘሊሉ ኣብ ኣዱንያ ይቆፅዖ፣ ሰናያቱ ግን ኣብ ኣኼራ ይፈድዮ። እቲ ሓሰናናቱ እቲ ኸይርናቱ ተደራሪቡ ፀንሕ። ክሓድ እንተ ደኣ ኮይኑ ማለት ኣብ ሽርክ ዘሎ ኣብ ክሕደት ዘሎ እንተ ደኣ ኣብ ኣዱንያ ገለ ፅቡቕ ነገራት ዝገበረሎ ኮይኑ ኣላ ስብሓን ወተዓላ ኣብ ኣዱንያ ፅቡቕናቱ ይፈድዮ። ላኪን እቲ ዝገብሮ ዘሎ ገበናት ክሕደት ዓብ ስለ ዝኾነ እዚ ከዓ ንዮም ልቅያማ የፅናሓሉ ማለት እዩ። ኣብ መጨረሻ ኣላ ስብሓን ወተዓላ ንጎይታ ከነመስግን ከም ዘለና ፈመን ወጀደ ኸይራ ፈልያሕመድላህ፣ ሰናይ ክረክብ ኩሉ ሓደ ሰብሲ ንጎይታ የመስግን ኢሉና ማለት እዩ። ምክንያቱ ኩሉ ነገራት ኸይር ትረኽቦ ካብ መን ኢኻ ትረኽቦ? ካብ ኣላ ስብሓን ወተዓላ። ስለዚ ግዴታ ንጎይታ ከተመስግን ኣለካ። من عمل صالحا من ذكر أو أنثى وهو مؤمن فلنحيينه حياة طيبة ولنجزينهم أجرهم بأحسن ما كانوا يعملون. فالله سبحانه وتعالى وتبعتيخم والنسيتي أب إيمان زنبرة من قد إيمان حزو زخي زنبرة سناي هي كنهبو خنا البسعين سناي هي سناي نبرت كنبريو تزقبرو زنبرة سنايات بزبلة تقيرنا خنفديو عنا إلونا الله سبحانه وتعالى إذن سلزو خنا እቲ ዝህበካ ዘሎ ኣላ ስብሓን ወተዓላ ካፍቲ ዝገበርካ ዝያዳ ብዝበለፀ ገይሩ ስለ ዝፈደየካ እንታይ የድልየካ ማለት እዩ? ንጎይታ ክተመስግን ይግብኣካ ማለት እዩ። እንተ ደኣ ካልእ ፀኒሑካ በዓል እከይ በዓል ክፍኣት እንተ ደኣ ነርካ ኮይንካ ድማ ኣላ ስብሓን ወተዓላ መገዲ ምሕረት መገዲ መቕፊራ እስትቕፋር ንክትገብር ከፊቱልካ እንከሎ እስትቕፋር ኣብኻ ምሕረት ምጥላብ ኣብኻ እንተ ደኣ ቐፂልካ ሕጂ ትገበን እንታይ ማለት እዩ? ባዕልኻ ዘምፃእካዮ ናብ ነፍስኻ እዩ። መውፃዕቲ እውን ኣላ ስብሓን ወተዓላ ክቐፅዓካ እዩ። ኣብ ኣዱንያ ይኹን ኣብ ኣኼራ እውን ይቐፅዕ እዩ ኣላ ስብሓን ወተዓላ ከማ ቃለ ተዓል ወለኑذቀነሁም ምና ልዓዛብ ልአድና ዱነ ልዓዛብ ልኣክበር ለዓለሁም የርጅዑን። ስለዚ እንተ ደኣ እዚ ኮይኑ እስኻ ነፍስኻ ኢኻ ክትሓሚ ዘለካ እቲ ጌጋ በዓልካ ኢኻ ተምፅኦ ዘለካ ኣላ ስብሓን ወተዓላ ኩሉ ሓበሬታት ሂቡካ እዩ፣ መገዲ ኣርእብካ እዩ። እሞ እቲ እምቢታ ንስኻ ስለ ዝፈፀምካዮ ፅባሕ ንግሆ ንጎይታ ክትሓምዮ የብልካን እንታይ ደኣ ነታ ነፍስኻ ኢኻ ትሓምያ። እቶም ሰብ ጀና የመስግኑ አልሓምዱሊላህ ይብሉ ጀና ክኣትቡ ከለዉ ከማ ቃል ላ ስብሓን ወተዓላ ወቃሉ ልሓምዱ ልላህ ለذ ሃዳና ሊሃዛ ወማ ኩና ልነህተድየ ለውላ አን ሃዳና ላህ ወቃሉ አልሓምዱ ልላህ ለذ ሃዳና ሊሃዛ። ዮም ልቅያማ ቶም ሰብ ጀና ጀና ምስ ኣተዉ አልሓምዱ ልላህ እዮም ዝብሉ الله سبحانه وتعالى نبز زبحنا نبز كعنا نبز زحبرنا زمرحنا نيلوم نقويتان الله سبحانه وتعالى يمسكونه ثم سات جهنم زعات وقن نفسهم كحام يركبوا. فلا تلوموني كما قال الله سبحانه وتعالى فلا تلوموني ولوموا أنفسكم نفسكم دعا حمي بري نقويتان الله سبحانه وتعالى أي تحمي إلو أون يزاربوا بيو جهنم مساته. ስለዚ እቶም ካሓቲ ነፍሶም ክሓምዮም ጀሃነም ምስ ኣተዉ እሳት ምስ ተደቕደቑ፣ ምክንያቱ ትገበን ንሶም ባዕሎም ብኢዶም ስለ ዝፈፀምዎ ኣላ ስብሓን ወተዓላ እዚ ነገር ዝኸውን ከም ምዃኑ እውን ብሩህ መገዲ ገይሩ ገሊፁልና ማለት እዩ። ኣብ መጨረሻ እንተ ደኣ ክንዝምዝም ኮይና እዚ ናይ ሎም መዓልቲ ደርሰና እዚ ሓዲስ እዚ ብገለ ሕፅር ሕፅር ዝበላ ፋኢዳታት ንጨረሻ ማለት እዩ። ቀዳመይቲ ኩሉ ነገራት ካብ ጎይታ ክንጠልቦ ክንሓቶ ከም ዘለና ዝኾነ ይኹን ነገር ረብሓናይ ኣዱንያ ይኹን ኣብ ናይ ኣኼራ ዘድልየና ነገራት እንተደኣ ኮይኑ ካብ መና ንጠልቦ? ካብ ጎይታ ካብ ኣላ ስብሓን ወተዓላ። ምክንያቱ ኩሉ ኸይራት ኩሉ ሰናያት ኣብ ኢድ መን እዩ? ኣብ ኢድ ኣላ ስብሓን ወተዓላ እዩ ዘሎ። ካፍቲ ኣብዚ ሓዲስ እዚ እውን ዝረኸብናዮ ፋይዳ እንተ ደኣ ኣሎ ኮይኑ እቲ ቐንዲ ናይ እምነትን ክሕደትን መገዲ ሓቂ ምትሓዝን ምግጋይንሲ
ኣብቲ እምነትካን ኣብቲ ኣብ ልብኻ ዘሎ ነገር ስለ ዝኾነ እዛ ልቢ እዚኣ ኩሉ ግዜ ኣብ እስትቃማ ኣብ ቅንዕና ክትፀንሕ ከም ዘለዋ፣ እንተ ደኣ እዛ ልቢ እዚኣ ቐኒዓ ኩሉ ግዜ ኩሉ ነገራት ክተቕቐንዕ እዩ። እንተ ደኣ እዛ ልቢ እዚኣ ግን ሕማቕ ትደሊ እንተ ደኣ ኣላ ኮይና እንተ ደኣ እሳ ተበላሽያ ብልሽውና እንተ ደኣ ፈትያ ኩሉ ኣካላትካ እውን ንብልሽውና ክኸይድ ከም ምዃኑ። ስለዚ ተቕዋ ትፍርሃት ረቢ እሽኡ ዝመርሕ ማለት እዩ። እንታይ ኣለዉ ኣብ ልብኻ ፍርሃት ረቢ ድዩ ወይስ ካልእ? እሽኡ ቀንዲ ወሳኒ ማለት እዩ። ከምኡውን ካብዚ ሓዲስ እዚ እንተደኣ ርኢና እቲ ኩሉ ፈድሊ እቲ ኩሉ ኸይራት ካብ ጎይታ ከም ምዃኑ ኣላ ስብሓን ወተዓላ ከም ድላዩ ንባሮቱ ከም ዝህብ ክህቦም እንከሎ ኣገዲዶሞ ዘይኮኑ እንታይ ደኣ ባዕሉ ፈድሊናቱ ኮይኑ ኣላ ስብሓን ወተዓላ ብፍቶቱ እዩ ዝህቦም ማለት እዩ። ስለዚ ትሰናያት ኩሉ ናይ ጎይታ ናይ ረቢኹም ምዃኑ ትርዲእና ማለት እዩ። ኣብ መጨረሻ ወዲ ሰብ ንነፍሱ ክቆፃፀራ ከም ዘለዎ መሓሰባ ክገብረሉ ከም ዘለዎ ጌጋ እንተደኣ ገይሮ ክጣዓስ ከም ዘለዎ እዚ ነገር እዚ እውን ይረዳኣና ማለት እዩ። ስለዚ እቲ ምቁፅፃር ነፍስኻ ክህሉ ከም ዘለዎ ምክንያቱ እቲ ኩሉ ተግባራት ከኣላ ስብሓን ወተዓላ እዚ ፅብፅበልካ እዩ እሞኒ ስኻ ነፍስኻ ተቆፃፀራ እንታይ እያ ትገብር ዘላ ንመገዲ ሓቂ ድያ ሒዛ ትኸይድ ዘላ ወይስ ካብኡ ወፃኢ እንታይ እያ ትእክብ ዘላ? ኸይር ድያ ትእክብ ዘላ ወላ እከይ? ንመገዲ ጀና ድያ ኣምሪሓ ዘላ ንመገዲ ጀሃንም? ነፍስኻ ተቆፃፀራ ማለት እዩ። ኣብ መጨረሻ ምእንቲ ኣፍቲ ኣላ ስብሓን ወተዓላ ኣዳሊልካ ዘሎ ኸይር ጀና ኣብኡ ምእንቲ ንክትበፅሕ፣ ምክንያቱ ኣላ ስብሓን ወተዓላ ንበዓል ኸይር ጀና ይዳሊሉ ንበዓል እከይ ከዓ ጀሃንም እሳት ይዳሊሉ ዘሎ። ስለዚ እንተ ደኣ ነፍስኻ ዘይተቆፃፀርካያ ናበይ ትኸይድ ከም ዘላ እንተ ደኣ ዘይተገደስካ ፅባሕ ንግሆ ከጣዕሰካ እዩ፣ ፅባሕ ንግሆ ነፍስኻ ክትሓምያ ኢኻ። ስለዚ ኣላ ስብሓን ወተዓላ ኣብ መገዲ ሓቂ ከፅንሓና ካብ መገዲ ጥፍኣት ክሕልወና ዱዓ እናገበርና እዚ ደርስና እዚ ብዚ ንድምድሞ። ባረከ ላሁ ፊኩም ዓላ ሕስኒ እስትማዕኩም صلى الله على نبينا محمد وعلى آله وصحبه وسلم.